ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ኤርትራ ኣብ እትርከብ እንኮ መዓስከር ስደተኛታት እምኩሉ ዝጸንሑ ዓሰርታት ሶማላውያን ስደተኛታት ናብ ዓዶም ተፋንዮም። እታ ኣብ ከባቢ ወደባዊት ከተማ ባጽዕ እትርከብ መዓስከር ነዚ ዝሓለፈ 25 ዓመታት ኣስታት 3,000 ሶማላውያን ስደተኛታት ተዓቒቦምላ እኳ እንተጸንሑ፣ ካብ መወዳእታ 2019 መብዛሕቶም ናብ ኢትዮጵያ ተሰጋጊሮም። ኣብ ኤርትራ ብላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCR ኣፍልጦ ዝጸንሓ እንኮ መዓስከር እምኩሉ ካብ 2018 ኣትሒዛ ጠቕሊላ ክትዕጾ ምዃና ይሕበር እኳ እንተነበረ፣ ሒደት ስድራ ቤታት ጥራይ ሒዛ ክሳብ መወዳእታ ወርሒ ናይ ዝሓለፈ ዓመት ምጽንሓ ነዚ ሓበሬታ ዝለኣኹ ምንጭታት ሓቢሮም። ኣብ መዓስከር እምኩሉ ንልዕሊ 20 ዓመታት ዝተቐመጡ ኣማኢት ሶማላውያን ስደተኛታት ከም ሓውሲ እሱራት ተታሒዞም ናብ ሳልሰይቲ ሃገር ናይ ምጥያስ ይኹን ኣብ ኤርትራ ሕጋዊ መንበሪ ፍቓድ ተዋሂቦም እናሰርሑ ክነብርሉ ዝኽእሉ ዕድል ተነፊግዎም እዩ ጸኒሑ። ኣማኢት ኣሽሓት ዜጋታት ኤርትራ ኣብ ብዙሓት ሃገራት ኣፍሪቃን ካልእ ክፍሊ ዓለምን ዕቑባ ዝሓቱን ዝወሃቦምን እኳ እንተኾነ፣ ኤርትራ ግና በንጻሩ ስደተኛታት ካብ ዘይዕቑባ ሃገራት ተባሂላ እያ ትፍለጥ። ኣብ ዝሓለፈ 20 ዓመታት ዕቑባ ንምሕታት ናብ ኤርትራ ዝሰገሩ ኣሽሓት ዜጋታት ኢትዮጵያ ናብ ዕጡቓት ተቓወምቲ ክጽንበሩ ወይ ድማ ኣብ ከባቢ ኣፍዓበት ኣብ ዝርከብ ብላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCR ኣፍልጦ ዘይብሉ መዓስከር ክተሓዙ ይግደዱ ምንባሮም ምስቲ ጉዳይ ቅርበት ዝነበሮም ወገናት የዘኻኽሩ። ፓርላማ ዩጋንዳ ሓደ ዓይነት ጾታ ዘለዎም መጻምድቲ ብሞት ክቕጽዑ ዝብል እማመ ከም ዘቕረበ መርበባት ዜና ሓቢረን። ፓርላማ ዩጋንዳ ኣንጻር ሓደ ዓይነት ጾታ ዘለዎም መጻምድቲ ዝሓለፈ ሰሙን ኣብ ዘሕለፎ ተሪር ውሳኔ እዩ ናይ ዝበዝሑ ኣባላቱ ደገፍ ብምርካብ ናይ ሞት መቕጻዕቲ ክብየነሎም ኣሚሙ። 389 ኣባላት ፓርላማ ዩጋንዳ ነዚ ምስ ባህሊ፣ እምነትን ስርዓትን ሕግን ኣነባብራ ወዲ ሰብ ዝጻረር ገበን እዩ ዝበልዎ ምጽማድ ሓደ ዓይነት ጾታ ንዝፈጸመ ሰብ ብሞት ወይ ድማ ብናይ ሕልፈት ማእሰርቲ ክቕጻዕ ንዝቐረበ እማመ ደገፎም ሂቦም። በንጻር እዚ፣ እቲ እማመ ዘይቅዋማውን ጾታ ዘተኮረ ጎነጽ ኣብ ልዕሊ ደቂ ሰብ ንኽፍጸምን ዝዕድም እዩ ብዝብል ክልተ ኣባላት ፓርላማ ተቓውሞ ኣስሚዖም። ኡጋንዳ ኣብ ልዕሊ ሓደ ዓይነት ጾታ ዘለዎ መጻምድቲ ዘሕለፈቶ ጽኑዕ ውሳኔታት ብኣሜሪካን ካልኦት መሻርኽታን ተቓውሞ ስለ ዝገጠማያ እንደገና ባይቶ ነዚ እማመ ዘቕርብ ዘሎ። ብባይቶ እታ ሃገር ቀሪቡ ዘሎ እማመ ናይ ሞት መቕጻዕቲ ሓደው ንኽጸድቕ ሓደው ድማ ንኽንጸግ ኣብ ዝሓጸረ ግዜ ናብ ላዕለዋይ ፈጻሚ ናብ ዝኾነ ፕረዚደንት ሃገር ክቐርብ እዩ። ኣብ ኬንያ ኣንጻር ፕረዚደንት ዊልያም ሩቶ ንዝተወልዐ ህዝባዊ ተቓውሞ ንምብታን ፖሊስ ብዝተኮስዎ ዘንብዕ ጋዝን ጠያይትን ብውሕዱ ሓደ ሰብ ክቕተል እንከሎ ሓያሎ ቆሲሎም። እቲ ብመራሒ ተቓዋሚ ፖለቲካዊ ሰልፊ ራይላ ኦዲንጋ ተወዲቡ ብሰኑይ 27 መጋቢት ኣብ ናይሮብን ካልእ ከባቢታትን ዝተኻየደ ሰልፊ ዓሚ ኣብ ዝተኻየደ ምርጫ ብምድንጋር ከም ዝተዓወተ ንዝጠቐሶ ፕረዚደንት ሩቶ ኣብታ ሃገር ንዘሎ ቁጠባዊ ቅልውላው ከረጋግእ ብዘይምኽኣሉ ቁጥዑ ንምግላጽ እዩ። ናይ ነዊሕ እዋን ፖለቲከኛ ኬንያ ራይላ ኦዲንጋ ኣብቲ ምርጫ ተወዳዲሩ እኳ እንተነበረ ዘይተዓወተሉ ምኽንያት ዊልያም ሩቶ ምድንጋራት ስለ ዝፈጸመ እዩ ብምባል ኣብቲ እዋን እቲ ወግዓዊ ክሲ መስሪቱ ምንባሩ ኣይርሳዕን። ንሱ ኣንጻር ፕረዚደንት ዊልያም ሩቶ ጸዊዕዎ ዘሎ ህዝባዊ ሰልፊ ነፍሲ ወከፍ ሰኑይን ሓሙስን ክካየድ ምዃኑ ከም ዝገለጸ ማዕከናት ዜና እታ ሃገር ሓቢረን። ኣብ ኬንያ ተወሊዑ ዘሎ ተቓውሞ ካብቲ ራይላ ኦዲንጋ ዝጸውዖ ሰልፊ ንላዕሊ ህዝቢ ኣንጻርቲ እናነሃረ ዝመጽእ ዘሎ ዋጋታት መሰረታዊ ነገራት ቁጥዑ ንምግላጽ ዝተንስኣሉ ህዝባዊ ናዕቢ እዩ ክብላ እተን መርበባት ዜና ጠቒሰን። እቲ ናዕቢ ዛጊት ኣብ ናይሮቢ፣ ኪስሙን ካልእ ከባቢታትን እዩ ተኻይዱ ዘሎ። ብፍላይ ኣብቲ ድኻታት ብብዝሒ ዝነብርሉ ኪቢራ ዝተባህለ ከባቢ ህዝቢ ምስ ፖሊስ ግጭት ከም ዘካየደን ኣብ ንብረት ዕንወት ከም ዝበጽሐን ተመልኪቱ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።